ሰላም ጥዕና ሃበለይ ተመልከትና፣ እንሆ ንሎሚ ጎፍላ ሰንበት መደብ ጋሻና እውን ሓደ ጋሻ ሒዘልኩም ቀሪበ ኣለኹ። እቲ ጋሻና ንእሱ እዩ፣ ግን ድማ ብዙሓት ስራሕቲ ዝነጥፍ፣ ንኻልኦት ኣብነት እውን ክኾን ይኽእል እዩ ብዝብል ጋሻና ክኾን መሪፀዮ ወይ ሓርየዮ ኣለኹ። ናብዚ ናብ ግቢና መፂኡ ኣሎ፣ ናብ ኢቢሲ ወይ ድማ ኢቲቪ ወግዒ ክነካይድ ኢና። ካብቲ መንእሰይ ፅቡቕ ነገር፣ ፅቡቕ ተመክሮ ከም ትረኽቡ ተስፋ ይገብር። ምሳና ክትፀንሑ እየ ብክብሪ ዝእንግደኩም ማለት እዩ። ጋሻና እውን ኣኽቢርና ስለ ዝመፀ ብሽምኩም ከኽብሮ ይደሊ። የቐንየልና። እንኳዕ ደሓን መጻኻ። እንኳዕ ደሓን ጸናሕኩም። መብራህቶም ኣስፋው ይበሃል። ያው ድምፃዊ እየ። ኣብ ክለባት እውን ማናጀር ኮይነ እሰርሕ እየ። ያው ዝተፈላለዩ ዘሎ ስራሕታት ኩነታት ንዓ ቀፂልና ቀስ እናበልና ነውግዖ ኢና። እወ። መብራህቶም ተፋሊጡኩም ኣሎ ተመልከትና። ኣነ ብሙዚቃ እውን ብደንቢ ይፈልጦ እየ። ሓደ ክልተ ክሊፓት እውን ኣለዋኻ እየን። ሕዚ እውን ኣብ ስራሕ እዩ ዝርከብ። እስቲ ብዛዕባ እዘን ዝተወሰና ዘለዋኻ ክሊፕ ክነውግዕ እሞ ወይ ድማ መልዐሊኻ ክነውግዕ እሞ ኣስፍሕ ኣቢልና ድማ ካልኦት ተወሰኽቲ ስራሕቲ እውን ስለ ዘለዎ እንታይ እዮም ዝመስሉ ኣልና እውን ኣውጋዕና ክንኸይድ ኢና። ኣብ ሙዚቃ ዓለም ንጥፈታትካ እንታይ እዮም ዝመስሉ እስቲ መጀመርያ ክንሪኦም። ሙዚቃ ዓለም። ያው ከምቲ ማንም፣ ማለት ብዙሕ ማሕበረሰብ፣ ብዙሕ ግዜ ያው ኣብ ከተማ ይውለድ፣ ኣብ ገጠር ይውለድ። ኣጋጣሚ ኮይኑ ናተይ ዕድል ኣብ ገጠር ናይ ምውላድ ዕድል እየ ረኺበ። ግን ኣብ ገጠር ተወሊደ እንታይ እዩ ነይሩ ናይ ሙዚቃ ፍቕሪ ነይሩኒ። ካብ ቆልዕነተይ ከበሮ ቲብ ዝበለትላ ገዛስ ንፀዋዕ ኣይንፀዋዕ ሕዚ ኣብ ቦቲ ስርዓትና ናይ ትግራይና ኣተዓባብያ ስርዓት ኣለዎ እዩ። እንታይ እቲ ስርዓት፣ ዘይተዓደምካሉ ገዛ ኣይኽየድን፣ ነውሪ እዩ፣ ብጣዕሚ ነውሪ እዩ። እዚ ዋላ ኣብ ጎረቤት፣ ኣብኡ ድግስ ዝኾነ ፕሮግራም እናሃለወ እቶም ሰብ ገዛ ቆልዑ እውን ከይተርፉ ዝብል ፃውዒት ተዘይገይሮም እቶም ሰብ ገዛ ብፍፁም ካብ ዓበይቲ ወፃኢ ኣይኽየድ። ኣነ ግን ብርግፅ ከይደ ናብ መባልዕ ገለ እንትን የብለይን። ከበሮ እያ እኒኣ። እታ ከበሮ ቲም እንተኢላ ግን ልክዕ ተበሊዑ ተሰትዩ እታ ከበሮ ቲም ኣብ ዘለትላ ሰዓት ካብ ድቃስ ተላዒለ ይኸይድ ነይረ። እና እዚ የስታውስ ክንዳይ እቲ ናይ ሙዚቃ ፍቕሪ ከም ዝነበረንስ ንሕዚ ባዕሉ ግርምቲ ይፈጥረለይ። እንታይ? መብራህቶም ከምቲ ወስለ በልካዮ ሓደ ሓደ ሻዕ ናይ ሙዚቃ ዓለም ዋላ ድማ ካልእ ዓይነት ሞያ እውን ኣብ ኸይዲ ኣብ ንእስነት መሪፅካ ረኺብካዮ ላፈተኻዮ ትኸደሉ ግዜ እውን ኣሎ እዩ። ሓደ ሓደ ሻዕ ለለ መክሊትካ ኮይኑ ከምቲ ልዕለካዮ ኣንቶ ኣብ መእተዊና ካብ ቆልዕነትካ ሒዙ ኣብ ውሽጥኻ ስቕ ኢሉ ኣብ ደመይ ነይሩ እዚ ዓይነት ይኸውን እሞ ላለሳለስካዮ ላለሳለስካዮ ላተለማመድካዮ መፂኻ ለለ ኣብ ላዕሊ ኣብ ደለኻዮ ደረጃ ድማ የብፅሐካ እዩ። ብፍላይ ድማ ኣርት ጥበብ። ስለዚ፣ ኣብቲ ገጠር ዕባይ እውን ከም ምዃንካ መጠን ጓይላ እውን ፈታዊ ከም ዝነበርካ መጠን ሓገዝ ናቲ ከባቢ ዝነበረ ማሕበረሰብ ናይ ስድራኻ ናይ ኣሕዋትካ ኣይ ሕደግ ሕደግ ትምህርትኻ ደኣ ተምሃር ዶ ይብሉ ነይሮም ወይስ ኣዮኻ ብል ደለኻዮ እስኻ ክትኸደልና እያ እንደሊ ልብል ዶ ነይሩ ልብል ምስቲ ናይ ንእስነትካ ናይ ቁልዕነትካ ከባቢኻ እውን እንታይ ይመስል ከም ዝነበረ እስቲ ነዘካክር። እንታይ መሲልካ ሕዚ ኣብቲ ማሕበረሰብና እዚ ንእሽተይ ብጣዕሚ ዝፀንሐን ዘይጠቅም ኣተሓሳስባ ነይሩና። ሕዚ ስፔሻሊ ብናይ ኣቦይ ቤተሰብ፣ ከምዚ ቀኛዝማች ግራዝማች ናይ ኢሎም፣ ስለ ዝሓስቡ ዋጣ ሒዝኪ ክትረኣይ፣ እዚ ክራር ሒዝኪ ክትረኣይስ በቃ ይሰብሩለይ። ይሰርሕ፣ ንጎ ሰሪሐያ ትሪን ትሪን እናበልኩ ይውዕል ይሰብርዋ። ዋጣ ይሰርሕ፣ ጭራሽ ዋጣ ይሰብርዎ። በቃ ብመሳርሒ ክትፃወት ኣይከኣልኩን። እታ ድምፂ ግን ክኽልክሉን ኣይከኣሉን። ኣይኽእል፣ እሳ ተፈጥሮ እያ። ምክንያቱ ጊፍት፣ ናቹራል ጊፍት እያ። ካብኡ ግን፣ ብጣዕሚ ናደይ ካብ ዘሸግራ ዝነበርኩ ሓደ መርዓ ምጥፋእ። ትምህርተይ ጎበዝ እየ እውን ነይረ። ትምህርተይ ኣየቋረፅን። ግን ከመይ እዩ፣ ሓደ መርዓ ይኸይድ። በቃ ድምፀይ ሰሚዖም ኣብኡ ክደርፍ ካሊእ መርዓ ይዕድም። ኣብዝሓ ግዜ ኣብ ቦቲ ናይና ተወሊደ ዝዓበየኩሉ፣ በዚ ኣጋጣሚ ተወሊደ ዝዓበየኩሉ ሰሜናዊ ምዕራብ ወረዳ ጸለምቲ እዩ፣ ማይ ጸብሪ ዝበሃል ከባቢ፣ ማይ ጸብሪ ከተማ ከባቢ፣ ኣብኡ ከባቢ እየ ተወሊደ ዓብየ ወይ እውን ክሳብ ሻሙናይ እውን ኣብኡ እየ ተማሂረ። እና እንታይ እዩ እቲ ኩነታት ከምኡ ስለ ዝገብሩልኪ ኣብቲ መርዓ ይጽዋዕ፣ እዋ። ይኸይድ፣ ኣብቲ ሓደ መርዓ ይኸይድ፣ ወርሒ ሙሉእ ጥሪ ገዛ ይኣቱ። ሞባይል የለን፣ ኣይትደዋወልን። ከበሮ ቲም ትብል ማዘር እንድሕር እያ። ኣታ ደቀይ መብራህቶም ዝበሃል ወዲ ነይርኒ፣ ሓደ እናደረፈ ዘሸገረኒ። በዚ ትማሊ እንዳኣከለ ነይርዎ ወሪእና ይበሃል። ኣብኡ ዋላ እንተ ሓቲት ኣይትረኽበንን። ካሊእ መራሕ ከይደ ኣለኹ። ሓደ ሓደ ግዜ በቃ እዚ በቃ እቲ ሙዚቃ ካብኡ እንታይ እዩ እዚ ቀልዲ ይቕልድ እየ፣ ይፃወት እየ። በቃ ፀዋታ ካብኡ ዋላ ሕዚ ዓበይቲ ሰባት ኣብ ዘለዎ መብራህቶም የለን ድዩ? ኣስሒቑና እስኪ ንእሽተይ ይበሃል። ሕዚ ከም ዝበልኩ እቲ ኣተዓባብያና ስርዓት ስለ ዘሎ ኣጠቓላሊ ኣብ ትግራይና ዘሎ ስርዓት ካብ ጫፍ ናብ ጫፍ ዝፍለጥ እዩ። ናይ ኣተዓባብያና ስርዓት ዝፍለጥ እዩ። ስፔሻሊ ናባና ከዓ እንታይ እዩ፣ ናብ ኣምሓራ ክልል ድንበር እንድዩ። እቲ ናይ ኣምሓራ እውን ዝተወሰነ ይወስዱ። እቲ ናይ ትግራይ እውን ናይ ክልቲኡ ተጨሚቑ ሓያል ኣተዓባብያ እዩ ዘሎ። ብጣዕሚ ተፅዕኖ ኣሎ። ኣኮላልስኪ ተጠንቂቕኪ፣ ክትበልዒ ተሎ ተሎ ክትኩልስ ኣይትኽእልን። ኣብዚ መኣዲ ቀሪቡ ተሻጊርኪ ክትበልዕሊ ኣይትኽእልን። ብመኾሲ ማዘር መፂኣ ኢድኪ እያ ትሰብረኪ። በቃ ዓይና ፍጥጥ ትብል ብዓይና እያ ትቐፅዓኪ። እንድሕር ደልያ እውን ተይላትኪ እውን ቀጥ ኢልኪ ገዲፍኪያ እታ ምግቢ ትለዓል ኣይተመቸዋን ዘሎ ማለት እዩ። ስለዚ እታ ኣተዓባብያ በዓሉ ከም ዝፅዕንቶ ግን ኣነ ግን ካብኡ ወፃኢ እየ ነይረ። ካብኡ ወፃኢ ክብለካ ኣብቲ ስርዓት ውሽጢ ኮይነ እቲ ስርዓት ስቲል ናው እግዚኣብሔር ይመስገን። ሕዚ ኣደይ ብጣዕሚ እየ ዘኽብራ ዝፈትዋ። መቸም ኣዲኡ ዝፀልእ የለን ወዶ ሞርዛን ግን ደሞ ንዓብኹ እንትኸይድ እቲ ናይ ኣደይ ኣተሓሳስባ እቲ ናይ ኣደይ ትህበና ዝነበረት ምኽሪ ሕዚ ምስቲ ዕቤት ከስተውዕሎ ከለኹ ሓደ ሓደ ግዜ እንታይ እዩ ሽዑ ዋላ ብተረት ነበራ ነበረ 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 ምስላታት ገይሮም ዝነግሩኺ ሽዑ ምንም ኣይመስለክን። ቁልዕነት እዩ እኮ። እወ፣ እቲ ናይ ቁልዕነት ሴቭ ትገብሪ እንዲኺ? ሴቭ ትገብሪ ሴቭ ትገብሪ ኢኻ፣ እወ። ግን ችላ ኢኻ ትብሎ። ችላ ኢኻ ትብልዮ። ንዓብዪ ክትከዲ ግን ኣብ ህይወትካ ተሽርፎ። ተሽርፍዮ። ሓንቲ ንኣብነት ዝነግረኪ ናይ ኣደይ እንትንስ፣ ደቀይ ትብል፣ ኣነ 1000 ሓፍቲ 1000 ሓው ክወልድ ኣይክእልን። ብጽቡቕ ባህሪ፣ ጽቡቕ ስነ ምግባር ግን 1000 ሓው 1000 ሓፍቲ ምፍራይ ይከኣል እዩ ትብል። እዚ ካብ ቁልዕነትና እናመኸረትና ዝዓበየት። ካብኡ እንታይ ክንኮን ኮይንና? ሰብና ተኽብሪ። ኣነ ሕዚ፣ ሃይማኖትካ እንታይ እዩ? እምነትካ እንታይ እዩ ትብሊ፣ ናይ መጀመርያ እምነተይ ኦርቶዶክስ እየ። ግን ኦርቶዶክስ ኢለ ኣይገልጸልክን። ኦርቶዶክስ ንምዃን እቲ ናይ መጀመርያ ናተይ እምነት ሰብ ምኽባር እያ። ሰብ ምቕዳም። ሰብ ምቕዳም፣ ሰብ ምኽባር ተሃልዩ ድሕሪኡ ኢኺ ሃይማኖት። ቤተ ክርስቲያን ኬድኪ 1000 ግዜ እናተሳለምክስ ንዓኺ እንድሕር ዘየኽብረኪ ዝኾነ ሰብ ፐርሰን ምዕባይካ ተቐይምቲ ተላዒልካ ኮይንካ ንዓ ንበር ተዘይልክዮ፣ ትርጉም የብሉን። ንምንኣስካ ዝግብኦ ክብሪ ተዘይሂብኪ፣ ንዓርክኻ ዝግብኦ ክብሪ ተዘይሂብኪ፣ ከድኪ ቤተ ክርስቲያን እንትን ምባል ትርጉም የብሉን ንዓይ። እቲ ናይ መጀመርያ ንሰብ ሪስፔክት ክትህብለኪ ክሳብ ጸጋ። ምኽንያቱ ንሕና ደቂ ፈጣሪ ኢና፣ ብኣምሳያ ዝተፈጠርና ኢና። ናቱ ፍጡራን ከያኽበርናስ እዋ፣ ንዕኡ ኸ ከምኣ እየ ዝሓስብና። እዋ፣ ትኽክል እዩ። ሜይቢ እታ ኣተዓባብያ ይኾን ኢለ ይሓስብ። ረብሒካ እዩ። እዋ፣ እቲ ሸፕ ኮይንካ ወይ ድማ ተስተኻኺልካ ንክትዓቢ ወለዲ ዝገብርዎ ጻዕሪ ኣብ ኩለና ገገዛና ዘሎ እሱ ደስ በሃሊ እዩ። ድሓር ለለ ብናባዕልኻ ቅዲ ምምጻእኻ፣ ብናባዕልኻ መገዲ ምኻድካ ለለ እቲ ሕዚ ዘለኻዮ ቦታ ክትበጽሕ እውን ገይርካ እዩ። እዋ፣ ድሓር ብድሕሪኡ ካብ ገጠር ወጺእና ምናልባሽ መቐለ ድዩ ወይስ ኣዲስ ኣበባ ዲኻ መጺእካ ልብል ነገር እስቲ ንረኣዮ እሞ እተን ለለዋኻ ደርፍታት እውን ክነልዕለን ኢና። ዝገርመኪ ቅድሚ መቐለ ኣዲስ ኣበባ እየ ዝፈልጣ። ኧረ? ኣብ ማይ ጸብሪ እናሃለኹ ክሳብ ሽረ፣ ብኣጋጣሚ ዝኾነ ውትድርና እውን ንእሽተይ ስልጠና ወሲደ ነይረ። ዓዲ ሃገራይ፣ ሸራሮ፣ ዓዲ ኮኸብ ክሳብ ዓዲ ሓዱሽ ዝበሃል እንትን ንባድመ ጫፍ ይፈልጦ እየ። ድሕሪኡ ግን ኣዲስ ኣበባ ምስ መጻእኩ እየ ሙሉእ ትግራይ እናዞርኩ ዝተፋለጥኩ። ድሕሪ ኣዲስ ኣበባ ምምጻእ ማሕበር መናእሰይ ትግራይ ኣዲስ ኣበባ 98 እንትምስረት መስራቲ እየ። ሓድሽ ከተማ ክፍለ ከተማ ብምውካል እና ብኡ ብኡ ንትግራይ ንኸይድ ነይርና። ቤት ትምህርቲ ብዝተፈላለየ ኩነታት ንሕግዝ ነይርና። እና ቦዚ ቦዚ ትግራይ ሓደ ወርሒ እውን ዝጸናሕሉ ኩነታት ነይሩ። ሰማእታት ሓወልቲ እናኸድና ንተክል ነይርና ተኽልታት። ቦዚ ቦዚ ትግራይ እንደገና ክፈልጣ እንትን ኢለ፣ እንዲያውም ይቕሬታ ገብርለይ እምበር በዚ ኣጋጣሚ ትግራይ ካብ ኩለን ከተማታት ዝኸድኩወን ብጣዕሚ ዋላ ኣብ ዓለም ኢልካ ምውካል ይከኣል ናይ ፍቕሪ ዓዲ መቐለ። ብጣዕሚ ብጣዕሚ። ሙሉእ ትግራይ ኣኽብሮት ኣለኒ። እቶም ግን በቃ ናይ መቐለ ግን ዝተፈለየ ናፍቖትን ፍቕርን ይስምዐኒ። ልክዕ ከም ተወልደ ከም ዝዓበይኩሉ ዘለዎም ሪስፔክት፣ ኣብ ሓደ ምግቢ ቤት ክልተ መዓልቲ ሰለስተ መዓልቲ ተመጊብክስ ድሕሪኡ ዋላ ዓሚል ትኸውን። ዓሚል ምዃን ጥራሕ ዘይኮነስ በቃ ሎማዓንቲ የብለይ ጽባሕ ዘደኽም ይኣምኑኺ በቃ። ኣደነ ካብቲ ጦርነት ድሕሪኡ ዘሎ ተዘይፈለጥኩ ቅድሚኡ ዘሎ ግን ብጣዕሚ እንትን ኣለና። ኣዲስ ኣበባ እየዋ። ብድሕሪ ኣዲስ ኣበባ ምጻኻ ይመስለኒ ሓደ ክልተ ክሊፓት እውን ኣለዋኻ እየን፣ ኣብ ዩቲዩብ እውን ኣለዋ። እሳተን እስቲ ንጽርሓየን፣ እንመን እየን፣ ከመይ ተሰሪሐን ዝብል ነገር። ናይ መጀመርያ ያው ናብ መርዓ ዝተጸግዐ እዩ ሰሪሐዮ። ግን ኣብኡ እንታይ ንእሽተይ ጌጋ ሰሪሐ፣ እታ ርእሳ ተማም እያ ትብል። ኣታ ተማም ትብል። እታ ተማም ትብል እንታይ እያ? በተለይ ንምዕራብ ዝተለመደት ቋንቋ እያ። ከም ትግርኛ ሰላም ዲኹም? ተማም፣ ተማም እዩ፣ ሰላም እዩ እዮም ዝብሉ። ሰላም እዩ፣ እዋ። እና ብኡ በቃ ዝብል እንትን ኢለ ኣብቲ ኮሜንት እውን ተጽዕኖ ከም ዝፈጠረት፣ ናይ ደርፊ ጸገም ከይሃለዎ፣ እቲ ናይ ግጥሚ እሳ ግን ንምንታይ ተማም ኢልካዮ? ትግርኛ ቋንቋ ስለ ዘየለ ድዩ? ወይስ ትግርኛ ስለ ዘይትኽእል? ኣብቲ ኮሜንት ብዙሕ እንትን ርእየ። ኣብ ዩቱብ ኦልሞስት 7 8 ዓመት ኮይኑ ካብ ዝልቀቕ። እምበር ናይ መርዓ ዝተጸግዐ እዩ። ካልኣይቲ ደርፊ ግን ትፍለ እያ። ሕዚ ዝሰራሕኽዎ ግን ብዙሕ ግዜ እንታይ ይሓስብ፣ ዝተፈለየ ነገር ንምንታይ ኢና ዘይንሰርሕ ኢለ ይሓስብ። ማለት ሕዚ ናይ ፍቕሪ እንድዩ ኣብዝሓ፣ እንትን ናይ ፍቕሪ ናይ መርዓ እውን ይስራሕ እዩ። ሕዝስ ኣብ መርዓ ተወሲድና ሓንቲ ደርፊ እያ ዘላትና ትግርኛ። ዋላ ኣብ ኣምሓርኛ እውን ከምኡ እዩ፣ ግን ኣብቲ ትግርኛና ሓንቲ ደርፊ ሓንቲ ደርፊ እያ፣ እዋ። ክዓመፀ መፀ ኣንበሳ ይመስል ካብ ደርፊ ወፀ። መፂኻለይ ዶ፣ መፂኻለይ ዶ ጽበየካ፣ ኣያይ ስጋኻ፣ ስጋኻ እየ ክጽበይ ውዒለ። እኖታት ይዕልላ። እና ኩል ግዜ ክሓስቡ ከለኹ ካሊእ ተደረብቲ ናይ ፍቕሪ ደርፊ ተደሪቡ እንትን ኢሉ ይመፅእ። ግን እንታይ እዩ መርዑት መእተውስ ንምንታይ እዩ ዘይስራሕ? ክንደይ ሊቅ ደረፍቲ እናሃለውና፣ ክንደይ ገጠምቲ እናሃለውና፣ ክንደይ ኣቀናበርቲ እናሃለውና ናይ ሙዚቃ ናይ ዘያሚ ጸገም የብልና። ጸገም የለን። እዋ፣ ገጣሚ እውን ኣሎ። ገጣሚ ጸገም የብልና። ናይ ኣቀናባሪ ጸገም የብልና። ስለዚ ሓዳሽ ነገር ምፍጣር ንምንታይ እዩ? ደሓር ሓደ ደስታ ከበደ ዝበሃል ኣብዝሓ ግዜ ትግራዋይ እዩ፣ ኣዲስ ኣበባ ተወልዱ ዝዓበየ ደስታ ከበደ ዝበሃል ብዙሕ ግዜ ንተፈለጥቲ ደረፍቲ ንበዓል ሃመልማል ንበዓል ኩኩ እዩ ዝህብ። ግን ትግርኛ ይሙክር እዩ። ደስተሽ ኣነስ ከምዚኣ ክሰርሕ ደልየ። መጀመርያ እንታይ ሓሲበ ነይረ? ቅኝት ክሰርሕ ደልየ ነይረ። ቅኝት ብኣንቺ ሆየ ክሰርሕ ሓሲበ። ደሓር ዝኸብደካ እዩ። ብደንብ ፐርፌክት ክትኮን ኣለካ መሰለኒ። በቃ ሓንቲ ነገር ፈጠራ ስራሓለይ ኢለ እዩ። መርዑት መእተውስ ንምንታይ እዩ ሓንቲ ደርፊ ኮይና? ፍልይ ዝበለ እወ። ስለዚ መርዑት ክኣትውሉ ዝኽእሉ ሓደ ደርፊ ንስራሕ እየ ኢለ። ሽዑ ሆቴል ነይርኒ፣ ኣጋጣሚ ኣብቲ ሆቴል መፂኡ ኪቦርድ ሒዝና ጀሚርዋ፣ እናተሓጋገዝና ወዲእናያ፣ ኣብኣ ወዲእናያ እታ ዜማ። ተወዲኣ ግን ድሕር ምስ ተሰርሐ ድሕሪ 6 ዓመት እዩ ናብ ሚድያ ወፂኣ እታ ደርፊ። እታ ተማም ድያ ካልእቲ ናይ መርዓ? ካልእቲ ናይ መርዓ ሓዳሽ። ካልእቲ ናይ መርዓ ኣላ እያ። 3 4 ወርሒ ካብ ትልቀቕ። ብዘይ ተማም ማለት እዩ። እወ፣ ብዘይ ተማም። እታ ካልኣይቲ ደርፊ እና መርዑት መቐበሊት እያ። ቆንጆ ባህሊ እዩ። እቲ ክሊፕ ባዕሉ ዝሰራሕኽዎ ኣጋይሽ ዝፈልጦም ከምዛ ኣደይ ምስ ሰብ ተፋቶ ዝበለትኒ፣ እቲ ውፅኢቱ ናብኡ የርእዮ። ትኽክል። ብዙሕ ሰብ ፀውዕ መርዓ እዩ ዝመስል፣ ግን መርዓ ኣይኮነን። ኣዳራሽ ዲኮር ገይረ፣ ኣዳራሽ ተኻርየ፣ ኣጋይሽ ፀዊዐ እየ ሰሪሐዮ። ስራሕና ብርግፀኝነት ተመልከትቲ ተዝከታተልዎ፣ ተዛዳምፅዎ፣ ሜይቢ ያው ፌመስ ስለ ዘይኮንኩ፣ ተፈላጢ ኣይኮንኩን ገና እየ፣ ብዙሕ ፃዕሪ እንትን ገና እናጀመርኩ እየ ዘለኹ። ብዝተፈላለየ ኩነታት 3 4 ዓመት ዝነበረ እውን ኩነታት ይፍለጥ እዩ። ምስቲ ነበራ ኩነታት ተዘናጊዑ፣ ሕዚ ግን ኣብ እንትላ ሕዚ ከዓ ካሊእ ሰሪሐ ይመፅእ ኣለኹ። እዚ ድማ እቲ ስምዒት ብደንቢ ይመፅእ ኣሎ፣ ክስራሕ ይግብኦ። ሕዚ ተማም፣ ኣነ ተማም እውን ናይ መርዓ ኢልካኒ እኒኻ፣ መርዑት ይመፁ ኣለዉ ትብል እውን ካልእ፣ እሳ እውን ካልእቲ እያ ርእሲ መስለኒ። እሳ እያ እታ ካልኣይቲ ሕዚ እታ ካልኣይቲ ርእሳ እንታይ ትብል? መርዑት መፂኦም። መርዑት መፂኦም እያ ትብል ርእሳ። ክልቲኤን ብቐሊሉ እውን ኣብ ዩቲዩብ ንረኽቦ እውን እዩ። ኣብቲ ምብርትታዕ እውን ነንባዕልና ኣዮኻ ኣዮኻ ክንበሃል እዩ ዝግበአና። ደሓር ግን ምስዘን ክልተ ዋላ ደርፊ ይሃልዋኻ እምበይ መድረኽ ከም ትሰርሕ፣ ናይት ክለብ ወይ ድማ ናይ ምሸታዊ ስራሕ ዝበሃል እውን ከም ትሰርሕ እውን ይፈልጥ እየ እሞ ተሳትፎኻ እንታይ እዩ ዝመስል ኣብ ሆቴላት፣ ኣብ ዓበይቲ ናይ ምሸት ስራሕቲ? ሙዚቃኻ ዋላ ሙዚቃ ኢልካ ኣይተውፅኣዮ፣ ሕዚ ንቕድሚት ሓደ ሃምለካ ንፈልጥ ኢና፣ እሱ ክነውግዐሉ ኢና። ግን ሕዚ ሙዚቀኛ ክደርፍ ተደልዩስ ካብ መድረክ ክጠፍእ የብሉ ይበሃል። ሓቂ ኣብ ናይ ጎረርኡ ዘሎ ኤክሰርሳይዝ ወይ ልምምድ ከይጠፍኦ መድረክ ክሰርሕ ኣለዎ። መድረክ ዝሰርሕ ተኮይኑ ሼፒ ልኾን ክፃወት ዝኽእል ዝብል እውን ርእይቶታት እውን ስለ ዘለዉ መድረክ ስራሕትኻ ምሸታዊ ወይ ናይት ክለብ ንብሎ ስራሕትኻ እንታይ እዮም ዝመስሉ? ሕዚ ኣብ ሰለስተ ቦታ ይሰርሕ ክለብ። እቲ ሓንቲ ዝገለፅኩ ግን ናይ ክለብ ማናጀር እየ። ኣብ መስቀል ፍላወር ሪሞ ኣዲስ ይበሃል ቆንጆ ክለብ ኣሎ። ኣብኡ ማናጀር ኮይነ እየ ዝሰርሕ። ካብኡ ሰንበት ዘ ፕላቲኒየም ዝበሃል ናይቲ ገዛ ብራንች እዩ። ኣብኡ ኣብ መስቀል ፍላወር ሰንበት ሰንበት ኩሉ ግዜ ቋሚ ኣብኡ ይደርፍ እየ። ሕዚ ከዓ ሰሉስ ናብ 22 መፅየ ሰሙን ዝተኸፈተ ብጣዕሚ ኣብ ኣዲስ ኣበባ ንምግናን ኣይኮነን ዝነግረኪ፣ ብጣዕሚ ዝገርም ክለብ ማለት ሓቂ ኣዲስ ኣበባ ድዩ ዘብል ክለብ እዩ። ሕዚ በቃ ትማሊ ሰሉስ ነይረ ኣብኡ ነይረ፣ በቐዳይ እውን ዓርብ ኣብኡ ነይረ። በቃ ኣነ ባዕሉስ ከም ዕድለኛ እየ፣ ፈጣሪስ በቃ ብርትዐ ንክህልወ ንቐጻሊ ዓብዪ ተስፋ እዩ ኮይኑና። ፓልሚ ላውንጅ ማለት 22 ኩሉ ግዜ ሰሉስ ሰሉስ ኣብኡ ይረኽቡኒ እዮም። ሰንበት ዘ ፕላቲኒየም ኣለኹ። እቲ ካልእ ግዜ ከዓ ዕርፍቲ የብለይን ባይዘ ኣብ ሰሙን ሙሉእ ሸውዓተ መዓልቲ ኣብ ስራሕ እየ። እና ካልእ ሓሙሽተ መዓልቲ ከዓ ኣብ ሪሞ ኣዲስ ማናጀር ኮይነ ብማናጀር እውን ይሰርሕ። ናይ ሆቴል? እወ፣ ኣብ ክለብ ላውንጅ እዩ፣ ቆንጆ ላውንጅ እዩ፣ ኣብኡ ይሰርሕ እየ። መብራህቱ ስፍሕ ዝበለ ሞያ ከም ዘለዎ ኢኹም ትዕዘቡ ኣለኹም ተመልከትና። ኣነ ባዕለይ እውን እናገረመኒ ይኸድ ኣሎ እዩ። ብፍላይ ድማ ኣብቲ ናይ ምምኻር፣ ምምኻር ቀሊል ስራሕ ኣይኮነን። ሆቴል ማናጅ ትገብር፣ መድረኻት ትመርሕ፣ ድሓር ድማ ምስ ሙዚቀኛታት እውን ምሸታዊ ፀዋታ ወይ ድማ ናይት ክለብ ንብሎ እውን ትሳተፍ ኢኻ። ሙዚቃ እውን ትሰርሕ ኢኻ። ስራሕትኻ ብዙሓት እዮም። ናይ ጨረታ ልባ ስራሕቲ፣ ሆቴል ስራሕቲ እውን ትሰርሕ ኢኻ። እዚኦም ከመይ ጌርካ ኢኻ ግዜ ተተኣኻኽሎ? ካብ ሶኒ ክሳብ ሰንበት ዘለዋ ሸውዓተ መዓልትስ ከመይ ገይረን ንዓኻ ይኣኽላኻ? እዚ ዘልዐልክዎ ምኽንያት ካብ ባዕለይ ጀሚሩ ትህኺት እውን እኒኦ ብዙሕ ሰብ፣ ብፍላይ ንኡሳት ትህኩያት ከይኮኑ ምእንታ፣ ግዜ እኮ ኢለ የብለይ ኮይነ ዝብል ሰብ እውን ስለ ዝበዝሕ መምሃራይ ምእንታ ክኾኖም። እቲ ልምዲ እዚ ካበይ እዩ መፂኡ? ትምህርቲ ነይሩ ድዩ ኮይኑ ወይስ ካብቲ ህይወት ዝወሰድካዮ ዝቐዳሕካዮ ድዩ? ካብ ጉዕዞኻ ድዩ? እወ፣ እንታይ እዮም ዝብሉ መሲልኪ ፃዕዱስ፣ "Experience is greater than college" ይብሉ። ኩሉ ግዜ ሓደ ሓረስታይ ኣሎ፣ ኣብ ሃገረሰብ ዝዓበየ ገባር ኣሎ፣ ኩላትና እውን ሓሪስና ኢና። እዚ ሓረስታይ እዚ ካሊእ ብትምህርቲ ማስትሬት ዘለዎ ኣተሓራርሳ ዝተምሃረ መፂኡ ሕረስ ተልክዮ ክሓርሳ ይኽእል። ልምዲ ኣለዎ እቲ እቲ ዝዓበየሉ። ሕዚ ኣነ ኣብቲ ክለብ እቲ ልምዲ ዋና ጉዳይ እንታይ መሲልካ፣ ኣብ ሰብ ቅድሚ ንምቕራብ ዘይምሕፋር እዩ፣ ድፍረት። ኣነ ሕዚ ካብ ግለሰብ ከዛርብ 50,000 ኣብ ዝተኣከበ ምዝራብ ዝበለፀ እዩ እንትን ዝበኒ፣ ስምዒት ዝበኒ። ሓደ ሰብ ካብዛ ዝዘረብስ ብዙሕ ኣኼባ በቃ ብዙሕ ሰብ ኣብ ዝተኣከበሉ ምድራፍ ገለስ እንዲያውም ዝሓሸ ሞራል እዩ ዝስምዐና። እዚ ግን ካበይ መፅእ ተልኪ ቆልዓ ኮይነ ይደርፍ ስለ ዝነበርኩ ኣብቲ ናይ ሃገረሰብ እንትን በቃ እዚ እንታይ እዩ መድረኽ ምሓዝ። መድረኽ ምሓዝ፣ ሰብ ከመይ ይስማዕ ኣሎ፣ ሰብ እንታይ ይስምዕ ዘሎ። ሕዚ እናደረፍኩ ንኣብነት ኣብ ክለብ ይደርፍ ከም ዘልኩ እናደረፍኩ ናይቲ ሰብ ፌሽዋል እየ ዝሪኦ። ካብቲ ሳዕስዒት ዝሕል ኢሉ ኮፍ ተይሉ እታ ደርፋ ኣብኣ እናሃለወት ይቐይራ። ኦረዲ እንታይ ይኾን ኣሎ ማለት እዩ ሰብ እዚ ኣብ ስዕስዒት የለን። ተዛሓይሉ ሞራሉ። ልክዕ ሞራል ክመጽእ ከዓ የርእየኪ። ኢዱ ምንቅስቓስ ይጅምር። ስለዚ እቲ ምስትውዓል የድሊ እዩ ኣብቲ መድረኽ። እቲ ምምኻር ከም ዝበልኩ ካብቲ ክለባት ምጽናሐይ፣ ሲስተም ምፍላጥካ ዕድል ፈጢሩልካ። ሲስተም፣ እቲ ሆቴላት ምጽናሕ፣ ናይ ባዕለይ እውን ሆቴል ነይሩኒ እዩ። ሱስ ኩነታት ምስ ተተሓሒዙ በቃ ቀስ ብቐስ ናብ ልምዲ ኣትየ ማለት እዩ። እወ። ምላሽ ናይ ሰብ እንታይ ይመስል? ሕዚ ስርሐለይ ወይ ድማ ዘማኽረኒ፣ እዚ ክገብር ደልየ ወይ ድማ ብጨረታ መንገዲ እውን ከይዶም ትዕወት ተለዉ፣ ትደልይዎ ነገር ተግኒ ተለዉ፣ ወይ ድማ እስኻ ክትኸደሉ ደሊኻዮስ ግን ኣጋጣሚ ኮይኑ ዝተሳኽዓልካ እውን ክጎድል ከሎ፣ እቲ ደንበኛ ይናደድ እዩ፣ እቲ ዓሚል ክናደድ ይኽእል እዩ እሞ፣ ምላሽ ኣብ ከይድኻ ግን እቶም ዝዓዘዙ ስራሕትኻ ዶ ጽቡቓት ነይሮም? ምላሽ ናቲ ዓሚልካ ከ እንታይ እዩ ዝመስል ነይሩ? ሰባት ከመይ ይገልጹኻ? እወ፣ ሕዚ ዝገርመኪ ነገር ኣነ ሕዚ ደሞዝተኛ እየ። ማለት ሆቴል ነይርኒ ኢለኪ እየ፣ ከሲርናስ ወሪደስ ብጣዕሚ ደቂቐስ ሕዚ ከዓ ኣብ ጽቡቕ ኩነታት እየ ዝርከብ፣ ኣምላኽ ይመስገን። ሰልዲ ስለ ዘይደሊ ግን ኣይኮነን። ኦረዲ ግን ሓደ ነገር ይሓስብ ውሽጠይ። እንታይ እየ ዝሓስብ? ሰብኣይ እዚ ስራሕ ሰሪሑ እንተሓሊፍሉ ብዙሕ ዜጋ ይሕዝ እዩ። ናይ ሃገር ሃፍቲ እዩ ሰብ እዚ። ናይ ሃገር ሃፍቲ ማለት እኮ እስኺ ናይዚ ሚድያ ሃፍቲ ኢኺ። ኢንዳይረክት ናይ ሃገር ሃፍቲ ኢኺ። ኣነ ህዝቢ ዘገልግል ተኾይነ ዋላ ተኸፊልኒ ይኹን ናይ ህዝቢ ሃፍቲ እየ። እዚ ክለብ ከዓ ብዙሕ ሰብ ይሽፍን፣ ብዙሕ ዜጋ ይሽከም። ስለዚ እዚ ገዛ እዚ ከይደ ሓደ መዓልቲ ርእየዮ እና ተለዊጡ እንተርእየዮ በቃ ናተይ ክፍሊት እሱ እዩ እቲ ናይ መጀመርያ። እና ብጣዕሚ ከምዚ ከምዚ ጌርና እኮ እዚ ከምዚ ዘልካና እዚ ከምዚ ጌርና ታንኪዩ ይብሉ እዮም። እወ ታንኪዩ ኢሎም መልሲ ዝሃቡ ኣለዉ። ሓደ ሓደ እዮም እውን ኣይ እቲ ንስኻ ዝበልካዮ እንኳን ኣይኸውንን ኢሎም እውን ምስቲ ናይ ባዕሎም ዝመፅዎ ኤክስፐሪየንስ ኣሰራርሕ ይሽገሩ። ግን ንዓኻ ዓብዪ ልምዲ ኮይኑካ ይሓልፍ። ንዓይ ግን ዓብዪ ልምዲ ኮይኑኒ ይሓልፍ። እወ፣ ትኽክል እዩ። ዓለም ኩሉ ሻዕ ማቻ ኣይኮነት። ብምቾት ክትኸድ እውን ኣይትፈቕደልካ፣ ክትነሓናሓ፣ ክትቃለሳ ትደልየካ እያ እሞ፣ ናይኻ ድማ ምውዳቕ ምልዓል ዘለዎ ህይወት እውን ኣለካ እዩ። ሕዚ ምናልባሽ ናብ ሆቴል ኣቲና ክነውግዕ ተኾይንና፣ ሆቴል ነይርካ፣ ካብ ንእሽተን ተልዒልካ ናብ ሆቴል ከፊትካ፣ ደሓር ድማ ሆቴል ከሲርካ፣ ደሓር ድማ ወሪድካ፣ ግን ወሪድካ ኣይተረፍካን ድማ ተላዒልካ። ምውራድ ኣሎ፣ ምውጻእ እውን ኣሎ ኣብ ህይወት። እዚ ቀልጢፍካ ተቐቢልካ ንባዕልካ ናብ ዝሐሸ ብርኪ ንምብጻሕ እትገብሮም ጻዕርታትካ ድማ ኣነ ሰሚዐዮም ኣለኹ። ምናልባሽ እዚ ተመኩሮ እዚ እንታይ እዩ ከምህረና ዝኽእል? ኩሉ ሻዕ ማቻ ከም ለየሎ ዶ ከምህረና ይኽእል? ብስለ ልቦናና ኸ ከመይ ኢልና ኢና ከምዚ ዓይነት ነገራት ከጋጥሙና ተሎ እንታይ ክንገብር ይግበአና ኢኻ ክትብል ትኽእል? እዚ ዓብዪ ተመኩሮ ንተመልከትና እውን ክሕልፍ ስለ ዝኽእል ኢለ እየ ኣልዒለዮ እሞ፣ ምስቲ ሙዚቀኛ ምዃን ተተሓሒዙ ናብ ናይ ውልቀ ንግዲ፣ ናብ ናይ ውልቀ ቢዝነስ ኣቲኻ እውን ምውፃእ እውን ምውራድ እውን ከም ዘላ ርኢኻያ ኢኻ፣ ጥዒምካያ ኢኻ። ኣብ ህይወትካ እንታይ የምህረካ እዚ? እንታይ ኣምሂሩካ ሓሊፉ? ኣብዚ ከስታውስ ከለኹ ንእሽተይ ከቢድ እንድዩ። ወለዲ እንታይ ይብሉስ፣ ረኺብካ ኣይትስኣን ይብሉ። ኩሉ ግዜ ንዓይ መምሃራነይ፣ ኩሉ ግዜ ህይወተይ ወለደይ እዮም። ወለደይ ክብለኪ ናይ ግድን ዝወለዱና ኣቦይን ኣደይን ኣይኮነን። ማሕበረሰብ፣ ጎረቤት። ማሕበረሰብ ኣጠቓላሊ ወለዲ ዝብልዎ ኩነታት። ጎረቤትካ ቆንጭኡ ልዕበየካ፣ በቃ ዋላ ዝቆረየካ። ጎረቤት፣ ዋላ ኣብ ዝኾነ ፕሮግራም ከድኪ ትረኽብዮ ዓበይቲ ወለድታት ዝዛረብዎ ሴብ ገይረ ንዓበኹ ክኸድ ከለኹ ብጣዕሚ በቃ እንትን፣ ብርግጽ መጽሓፍ ምንባብ ይፈቱ እየ ኣነ። ኣነ ዩኒቨርሲቲ ድረስ ከይደ የተምሃርኩ ሰብ ኣይኮንኩን። ግን መጽሓፍቲ ብምንባብ ናይ ዓደይ ታሪኽ ንምፍላጥ ይሞክር እየ። እዚ ናይ ፍቕሪ ገለ እንተኢልክኒ ሕዚ ኣየነብብ። ናይ ታሪኽ ተወይና ኣፄ ዮሃንስ መን እዮም ዝብል ተረኺበ፣ ኣሉላ ኣባ ነጋ መን ነይሮም ትብል መጽሓፍ ተረኺበ ከይወዳእኽዋ ደው ኣይብልን። ምኽንያቱ ዝመጻእካሉ ተዘይፈለጥካ ትኸደሉ ኣይትፈልጥ። እና ካብኡ ኣንጻር ወለድና ብርትዕ ኣምሂሮምና እዮም። ካብኡ ኣንጻር እንታይ እዩ ዝኸኣልክዎ ሞኪረ እየ ከይደ። ዝኸኣልክዎ ሞኪረ ሆቴል ክሳብ ምኽፋት በጺሐ። ክቕጸር ከለኹ 250 እየ። ናይ መጀመርያ ብደርፊ እየ ተቐጺረ ኣዲስ ኣበባ። ብ250 ተቐጺረ ሓደ ዓመት ሰሪሐ። ካብ ሓደ ዓመት ሽፍት ገይረ ናብ 400 ደሞዝ ዓብየ። ሓደ ዓመት ብኣ እውን ጸኒሐ። ሳልሳይ ዓመት ብ500። ኣብታ ራብዓይ ዓመት ሸር፣ ሕዚ እቲ በዓል ገዛ ኣሎ። ኣነ ደረፍትን ባንድን ሒዘ ኣትየ። እቲ ሰብኣይ ከዓ መስተን ገዝኡን ክኢሉ ካብ ቢራ ሰለስተ ቅርሺ እናሓሰበለይ ካብኣ እናኣከብኩ 2 ዓመት ሰሪሐ። እሳ ዕቁብ እናደብሬኹ፣ ዕቁብ እናደብሬኹ ካብኡ ምስ ብራዘር ሸር ጌርና ዝኾነ ክለብ ሰሜን ሆቴል ከባቢ ከፊትና። ኣብኡ እውን ብዝኾነ ኬዝ ተበላሽኒ። ወፅየ ካብኡ ድጋሚ ተቐፂረ፣ ኣብ ክልተ ገዛ ተቐፂረ ምስራሕ ጀሚረ። ሳሴብ እናገበርኩ፣ ሳሴብ እናገበርኩ እንደገና ከዓ ካሊእ ሆቴል ንምኽፋት ያው ከይደ። ድሕሪኡ እዩ ክገልፆ ብዘይደሊ ኩነታት ዳሜጅ ኮይነ።